ሻውለይ ዝያዳ ዓዲ ሓድሽ ዓዲ፣ ሰብ ትሰርሕ ማሽን ማእከል ቦታ ንግዲ። ሌማት ኣዝማሪኖ ናይ ንቕሓት መኣዲ፣ ማሕበራዊ ህይወት ዝፈሰሶ ዓውዲ። ብስደት ዝመጹ ኣርሒቖም መንገዲ፣ ጠርንፍዮም ሻውል ደቅኺ ፍቐዲ። ዋይ ለይለላይ ለለይለላይ ለይለላይ። ብቓላት ዘይግለጽ ላዛ መቐረትኪ፣ ኮለጅ ኣዝማሪኖ ንቕሓት ህያብኪ። መዓስከር ወዲኒ ሽጣራ ናጽዋርኪ፣ ርእሲ ኣስመራ ጻዕዳ መዘና ዘይብልኪ፣ ርእሲ ኣስመራ ጻዕዳ መዘና ዘይብልኪ። ሻውል ኣደ ኩሉ መን ዘይዓበየልኪ፣ ርእሲ ኣስመራ ጻዕዳ መዘና ዘይብልኪ። ሻውል ኣደ ኩሉ መን ዘይዓበየልኪ፣ ካብ ልዑል መኮንን ክሳብ ሳንታ ኣና፣ ሓራሙ ክንድውር ከተማ ወሪድና፣ ፍቕሪ ከስተማቕር ህይወት ንእስነትና፣ ምሩጻት ኣዋልድ ክንጠብስ ኣርጊጽና፣ ደቂ ኣስመራ ጻዕዳ ሽዑ ሞርታሕ ኔርና፣ ደቂ ኣስመራ ጻዕዳ ሽዑ ሞርታሕ ኔርና። ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ቀዳም እኮ ኣውደ ዓመት ስለ ዝኾነ ኣብ ገዛና ኢና ንምሳሕ ወዲ ረዛን ዓርከይ። ኣደይ ጽባሕ ምሳና ምሳሕ ኢኻ ኢላትካ ኣላ። ከይትገድፎ ሒዝካዮ ምጻእ ብሓደ ኢና ንምሳሕ ኢላትኒ እያ። ስለዚ ቀዳም ምሳሕ ኣብ ገዛና እዩ። በለ ኩራራ ነታ እቲ ዓማዊል ከእንግድ ሸበድበድ ዝብል ዝነበረ ኣሳሳይ ናይቲ ላተርያ ንእግረ መገዱ ኣብቲ ጣውላ ኣቐሚጥዋ ዝኸደ ኣርባዕተ ባኒ ዝሓዘ ሸሓኒ ናብኡ ስሒቡ እናቖረሰ። ቀዳም ዳ ምስ ጓል ባጽዕ ከም ንምሳሕ ምሽ ነጊረካ? በጊዕ ኣዳልያ ዓዲማትና ኣላ እንዶ ይበልኩኻ። በሎ ወዲ ረዛን ካብቲ ኩራራ ዝቖርሶ ዝነበረ ባኒ ንእሽተይ ኣልዒሉ እናኾለሰ። ንጓል ባጽዕ ደኣ ሰንበት ንኸዳ እያኸ? ተኾንካ እታ ኩራራ። ቀዳም ከሎ ኣውደ ዓመትሲ ሰንበት ንኸዳ ትብል? ዘይኩሉ ሓደ እታ ወዲ ረዛን ዓርከይ? ከመይ ገይሩ ኩሉ ሓደ ዝኸውን? ደሓር ከኣ እቲ ባኒ እባ ኩሉ ይትቑረሶ። ንኽልቴና እኮ እዩ መጺኡ። በሎ ወዲ ረዛን ናብታ ሸሓነ ኣትኪሉ እናጠመተ። ኣርባዕተ ባኒ ደኣ ከመይ ገይረን እየን ንኽልቴና ክኾና? ንዓ ባኒ ወስኸና ሰሓበይ። በለ ኩራራ እንደገና ዓው ኢሉ ናብቲ ኣብ መንጽሩ ዝነበረ ኣሳሳይ ብኢዱ እናመልከተ። ዋ፣ እዛ ፉል ደኣ ክንደይ ትጥዕም እያ። በለ በረኸት ካብታ ብርግኦን ጠስምን ተኸቢባ ዝመጸቶ ፉል ሓደ ክልተ ኩላሶ ምስ ኮለሰ። እዋ፣ ኣብዚ ገዛ ዘላ ኸሻኒት ከመይ ድያ? ኣብ ኣሜሪካ ዩኒቨርሲቲ ወዲኣ መጺኣ መስለኒ። ምግባ ክጥዕም መዓት እዩ እታ ወዲ። ኢዳ ገለ ኣለዎ። ኩሉ ይጥዕም ኣብዚ ገዛ። እንካ እሞ እዛ ፋታይ ንእሽተይ ጣዕማ። ኢሉ ኩራራ ሓንቲ ማንካ ንበረኸት ኣኾለሶ። ዋው፣ ናይ ብሓቂ ፋታ ማለት። እዋእ፣ ድሕሪ ሕጂ ደኣ ኣብዚኣ መጺአ ዝፍትፍት በለ በረኸት እውን ብግድኡ። ኢታ ወዲ ረዘን ዓርከይ፣ ጠራ ትሓስብ ኣለኻ በለ ኩራራ ሽዑ ናብቲ ብሃንደበት ዝን ኢሉ ዝሓስብ ዝነበረ ዓርኩ እናጠመተ። ልቢ ወለድ ዛንታ ወዲ ረዛን መበል 50 ክፋል። እንታይ ከሎ ዘይሕስብ ኩራራ ዓርከይ? ሽግር ደኣ መሊኡ። ሕጂ ግን በዛ ጓል ቡዙ እየ ክሓስብ ጸኒሐ በሎ ወዲ ረዛን። ያ ኣጆኻ ኢኻ እታ ወዲ ረዛን ዓርከይ፣ ኩሉ ነገር ክፍታሕ እዩ። ነዚ ኸዛብ ደሪብና ኣብ ሆስፒታል ከም ዝልውም ጌርናዮ ስለ ዘለናስ ካብ ሎሚ ጀሚራ ረዘነት ናጻ እያ። ናይ ጓል ቡዙ ኸ እንታይ ዘሕስብ ኣለዎ? ሓንቲ መዓልቲ ቆጺርካ ሻሂ እንተ ደኣ ኣስቲኻያ ወይ ሲነማ እንተ ኣእቲኻያ እኮ ምሳ ሕሳብ ዓጺኻ ኣለኻ ማለት እዩ። ካልእ ኣይትደልን እያ ንሳ በሎ ኩራራ። ኣዮ ኩራራ ዓርከይ፣ መቸም ንዓኻ ኩሉ ነገር ቀሊል እዩ። ሓንቲ መዓልቲ ምሳይ ሲነማ ክትኣቱ ወይ ሻሂ ክትሰቲ ኢላ እያ እዚ ኩሉ ትገብር ዘላ ኢልካ ትሓስብ? ሻሂ ምስ ሰተየት ወይ ሲነማ ምስ ኣተወት ፍቕራ መሊሱ ክገዳ እዩ። እዚ ከይከውን ከኣ ኣቐዲመ ክከላኸሎ ኣለኒ በሎ። እቲ ኣብ መንጎ ዕላሎም ንኽልቲኦም በብተራ እናጠመተ ትም ኢሉ ዝዕዘብ ዝነበረ በረኸት ሽዑ፣ እዛ ሰራሕተኛ ናይ ብዙ ፈትያትካ ኣላ ምሽ ወዲ ረዛን ዓርከይ? በሎ ክሳዱ ጠውዩ ናብቲ ብጸጋማይ ጎኑ ዝነበረ ወዲ ረዛን እናጠመተ። እንታይ ፈትያቶ ደኣ? ዘጊላትሉ እምበር በለ ኩራራ ንወዲ ረዛን ቀዲሙ። በረኸት ግን ወዲ ረዛን ዓርኪ ከም ዘላቶ ስለ ዝፈልጥ እዝን እትን ከይበለ ትም በለ። እሞ ሕጂ ከብድና ተማም ጌርና መሊእናዮ ስለ ዘለና ናብዛ እንዳ ብዙ ተመሊስና ዶ ሓደ ሓደ ዋንጫ ክንገብረላ ወዲ ረዛን ዓርከይ? ወይስ ናብ እንዳ በጠበጥ ክንከይድ? በለ ኩራራ ተመሲሖም ንደገ እናወጹ። ወዲ ረዛን ግን በታ መራር ጸሓይ ናብ ኪዳነ ምህረት ምኻድ ስለ ዝተሃከየ፣ ሕጂስ ኣብዚኣ ደኣ ትሕሸና ዝዓርከይ በሎ ነታ ኣብ ኣፍ ደገ ናይቲ ላተርያ ደው ኢሉ ዝመጣላዕ ዝነበረ ኩራራ መሪሑ ናብቲ እንዳ ብዙ ገጹ እናሰጎመ። እታ ኩራራን ወዲ ረዛንን ተመራሪሖም ክኣትዉ ኣማዕድያ ዝረኣየቶም ኣሳሳይት ናይቲ እንዳ ስዋ ኣብ ሓጺር ግዜ ምምልላሶም ገሪምዋ ብጉያ መጸቶም። ሰላም፣ ተመሊስኩም? ንዕበሉ ናብዚ እተዉ። ብምባል ከኣ ፍሽኽሽኽ እናበለት ናብታ ንሳ ተኣልያን ትሕልዋን ክፍሊ ወሲዳ ኣብ ሓደ ጸግዒ ናይቲ ነዊሕ ጣውላ ኮፍ ንኽብሉ ሓበረቶም። እሞ ሎምስ ናይ ብሓቂ ዕርፍቲ ኢኻ ዘለኻ፣ እኹል ግዜ ኣለካ ማለት እዩ። በለቶ ሽዑ ኣሳሳይት ንወዲ ረዛን ከም ሕፍር ኢላ ናብተን ብኽልቲኤን ኣእዳዉ ዓቲርዋ ዝነበረ ኣንበሳ ዝተሳእላ መለሊኽ ስዋ እናቐድሐት። እወ፣ ጽቡቕ ኣለኺ፣ ሽወያ ግዜ ኣለኒ። በለ ወዲ ረዛን እውን ፍሽኽ ምስ በለት፣ ነተን ስኒ ብተይ ዝመስላ ጽሩያትን ጸዓዱን ኣስናና ርእዩ ብጽሬተን እናተደነቐ። ኣታ ወዲ ረዛን ዓርከይ፣ ቀዳም ከም ገለ ግበር ያኸ፣ ምሳሕ ኣብ ገዛና እዩ። ዋላ ምሸት ኣብ እንዳ ጓል ባጽዕ ንድረር። ተዘይኮይኑ ኸኣ ኣደይ ክትቅየመካ እያ። በሎ ኩራራ ነታ ከየላበወ ዝጸንቀቓ መላሊኹ ንቁልቁል ዝኣፋ እናደፍአ። ዋይ፣ ኣታ እታ እዋን ጋዳ ሰቲኻ እታ። በሎ ወዲ ረዛን ብስንባደ ነታ ንሱ ርብዒ ዘጉደለላ መላሊኹ እናጠመተ። ኣታ ወዲ ረዛ፣ እዚ እኮ ስዋ ኣይኮነ። እንታይ ደኣ? ጽማቕ። እዚ ጉዕሽ እዚ መግቢ ይስሓበ። ደሓር ከኣ ናይ ዋንጣ እኮ እዩ። ዕድመ ንጸርሃ ብናጻ እንዲና ንሰቲ ዘለና። በለ ኩራራ ናብታ ብፍጥነት በራዳ ሒዛ መጺኣ ክትቀድሓሉ ኣብ ቅድሚኡ ደው ዝበለት ኣሳሳይት መለሊኹ እናቕንዐ። ወዲ ረዛን ኣይመለሰሉን። ርእሱ ንየማነ ጸጋም ነቕኒቑ ጥራይ ትም በለ። እታ ከይተጸውዐ ዝመጸት ኣሳሳይት ከይተሓተተት ኣብኡ ኸላ ናይ ወዲ ረዛን መሊኣ ናብ በረኸት እውን ጠመተት እሞ፣ ናተይሲ ምሉእ እዩ ዘሎ ምስ በላ፣ ሕራይ ስተዩ በሉ። ኢላቶም ከደት። ሰለስቲኦም እናዕለሉ ክልተ ሰለስተ መለሊኽ ደጋጊሞም ሰተዩ። "ክሸይነ፣ እዛ መለሊኽ ኣይረኣየለይ ኩራራ" ኢልዎ ወዲ ረዛን ናብ ዓይኒ ምድሪ ገጹ ኸደ። እታ ብጎቦ ዓይና እናጠመተት ዘፋነወቶ ኣሳሳይት ብድሕሪ ወዲ ረዛ መጺኣ ኣብ ቦትኡ ማለት ኣብ ጎኒ ኩራራ ኮፍ በለት። "እታ ነጋ ሓወይ፣ እቲ ዝበልኩኻ ደኣ ሓቲትካለይ ዶ?" በለቶ ሽዑ ብትሑት ድምጺ። "እዎ፣ ኮይስ ኢሉኒ ኣሎ። ንሎሚ ድዩ ንጽባሕ ግን ኣይሓተትክዎን" በላ ኩራራ ተስፋ ከይትቖርጽ ኢሉ። "መን እዩ እሞ ሽሙ?" "ወዲ ረዛን እዩ ሽሙ። ትፈልጥዮ እንዲኺ?" "ኖ፣ ኖ፣ ሽሙ ናቱ እምበር ብሽም ኣዲኡ ወዲ ረዛን ከም ዝጽዋዕ ደኣ እፈልጥ እንዴ?" "ሽሙ ደኣ ማቴዎስ እዩ ዝበሃል። ብሽሙ ዝጽዋዕ ግን ዋላ ሓደ የለን። ወዲ ረዛን በልዮ" በላ ኩራራ ፍሽኽ ኢሉ ብጎቦ ዓይኑ እናጠመታ። "ኦ፣ ሕራይ ስተ በል" ኢላቶ ድማ ወዲ ረዛን ቅድሚ ምምላሱ ነታ ኩራራ ድሮ ፍርቂ ኣብጺሕዋ ዝነበረ መለሊኹ እንደገና መሊኣትሉ ከደት። "ኣታ ታይ ደኣ ደንጊኻ?" በሎ ኩራራ ንወዲ ረዛን ኮፍ ቅድሚ ምባሉ። "ሰብ መሊኡ ሪጋ ክጽበያ ኢኸ? ብኻብቲ ማይ ኣፍራስ ሸይነ መጽየ" መለሰ መለሊኹ ኣልዒሉ ኮፍ እናበለ ወዲ ረዛን። "ኣብኡ መሓሸካ፣ ዋላ ሪጋ ይሃሉ ወዲ መንግስቲ ቅድሚት መሕለፈካ ነይሩ። ኣታ ታይ እዋን ደኣሉ ኣላሰዮ ኮይኑኸ? ከመይ ድዩ እዚ ግዜ?" በለ ወዲ ረዛን ነታ ኣብ የማነይቲ ኢዱ ኣሲርዋ ዝነበረ ሰዓቱ እናረኣየ። "ይኹን፣ እንታይ ዶ ዘህውኽ ኣለካ እሞ?" "ደሃይ ረዘነት እባ ክፈልጥ ያኽ። ሎም መዓልቲ ከመይ ከም ዝወዓለት እኮ ኣይሓተትኩን።" "ንመን ክትሓትት ደሊኻ እሞ?" "ወላ ነታ ኣብቲ ሪሰፕሽን ዘላ ጓል ደው ኢለ ክሓተ። ስተይዎ እሞ ንኺድ" በለ ነታ ሰሰሪቓ ትጥምቶ ዝነበረት ኣሳሳይት ብምልክት እናጸውዐ ወዲ ረዛን። ኣሳሳይት ብጉያ መጺኣ ጽግዕ በለቶ። "ሕሳብ ንገርኒ መን ሽምኪ?" "ኢሂ፣ እንተ እዋንኩም ደኣ ነቒልኩም። ቁሩብ ዘይተዕልሉ። ዋ፣ ገና እንድዩ ዘሎ" ኢላ ፍሽኽ በለቶ። ክስሕቕ ከላ ኣዝያ ደስ ስለ ትብል፣ ምስተን ጸባ ዝመስላ ኣስናና ፍሽኽታኣ ልቢ ወዲ ረዛን ማረኸ። "ኣዕሊልና፣ ኣብ ሓደ ቦታ ክንበጽሕ ኢና። መን ኢኹም ሽምኪ?" በላ ወዲ ረዛን ሽዑ ትኩር ኢሉ ዓይኒ ዓይና እናጠመተ። "ኣነ?" በለቶ ፍሽኽታ ኣሰንያ ከም ኣመላ። "ህዋ ንስኺ?" "ጽርሃየ ዝበሃል" ኢላ ብሕፍረት ድንን በለት። ክልቲአን ኣእዳዋ ስለ ዝረሃጻ ኣብታ ኣብ ሽምጣ ተዓጢቓታ ዝነበረት በጃ ክዳን እናደረዘት። ወዲ ረዛን ስማ ብምሕታቱ ተሓጒሳ ክምስምስ በለት። "ሕራይ ጽርሃ፣ ሕሳብ በል ንገርኒ።" "ሕሳብሲ ተኸፊሉ እዩ።" "ህዋ፣ ሎሚ ኸ መን ከፊልዎ?" በላ ወዲ ረዛን ከምዛ ዘይፈለጠ። "ፈታዊኻ።" "መን ፈታዊየ?" "ደሓን ንሱስ ቀስ ኢልካ ክትፈልጦ ኢኻ። ተኸፊሉ እዩ ግን።" "ህዋ፣ ኣቲ ጓል?" "ኪድ ደሓን፣ ኣይትጥፋእ ጥራይ። ምጽኣ የዕልለና።" በለቶ ጽርሃ ቀስ ኢላ ብሕፍረት ርእሳ ደፊኣ መሬት መሬት እናጠመተት። "እምባ፣ ሕራይ በል የቐንየልና፣ ክንምለስ ኢና ደሓን" ኢልዋ ናብቶም ካብኡ ቁሩብ ፍንትት ኢሎም ዝጽበይዎ ዝነበሩ ኩራራን በረኸትን ከደ። "እንታይ ደኣ ክትብለካ ጸኒሓ ሕጂ ኸ?" በለ ኩራራ ጽርሃ ናብ መንደቕ ተጸጊዓ ሕሲሲ ክትብል ኣማዕድዩ ስለ ዝረኣያ። "ምጹ፣ ኣዕልሉና ኣይትጥፍያ ክትብለኒ ጸኒሓ ምስክነይቲ።" ኢለካ ምሽ ወዲ ረዛን ዓርከይ? ማራ ምስኪን እያ። ካብ ኩሉ ክትፈልጦ ዘለካ ወዲ ረዛን ዓርከይ፣ በዓል እዚኣ መሳኪን ንደገ ስለ ዘይወጻ ብዙሕ ኣይፈልጣን እየ። ምስ ሰብኣይ እውን ተራኺበን ኣይፈልጣን እየ። ስለዚ ፍረሽ ከላ ሕጂ ርኸባ። እዚኣ ሓንቲ ካብተን ስምዒተን ገኒሐን ብትዕግስቲ ዝነብራ ደቂ ገዛ እያ። ሓደ መዓልቲ ቆጺርካ ኸይፋ፣ ኣብ ኖ ፊልጶስ ኣቦይ ክትጸድቕ ኢኻ ወዲ ረዛን ዓርከይ በሎ። ኣየ ንስኻ፣ መቸም ብጓል ዝመጸ ኩሉ ሓላል እዩ ንዓኻ። ዋላ ሽርሙጥና ይኹን ጽድቂ ኢልካዮ በቃ። ውዋ! ሰባት ትሕግዘሉ ተኾይኑ ደኣ ጽድቅዎ። ኣነ ያኽ ከማኻ ወልድ ኣይገፍዕን እየ። ንዝሓተተትኒ ጓል ኮይስ ምበልኩ። ንስኻ ግን ረዘነት ክትብል እኮ መርዘን ኮንካ ነዘን ኩለን በላሊፅ ኢኻ። ባዕ!" በለ ኩራራ ድምፂ ዓው ኣቢሉ። ካብቲ ጎደና ሪጋ ጉዕሽ እናተኻትዑ ወፂኦም ከኣ ንየማን ብምዕጻፍ ናብ እንዳ ኣውቶቡስ ገጾም ቅልቅል በሉ። "ኣታ ተቐጣና ኣባዕጹ፣ ኣበይ ደኣ ቴሌፎን ክድውል እየ?" በለ ወዲ ረዛን ኣብ ሓደ ድነ ኮይኑ ነቲ ተዓጽዩ ዝነበረ ቤት ጽሕፈት ምምሕዳር ኣውቶቡስ እናማዕደወ። "ኣብቲ ብጎንኻ ዘሎ ድኳን ኣደውሉኒ ኢልካ ዘይትድውል?" በለ ዓው ኢሉ እቲ ኣብ ማፋ ማለት ፋኛቱራ ዝሸይን ዝነበረ ኩራራ ተቐቢሉ። ኣብቲ መብራህቲ ደሚቑ ዝረአ ዝነበረ ጎደናታት ከተማ ኣስመራ ብየማነ ጸጋሙ ነናብ ገዛኡ ክኣቱ ናብ በበይኑ ኣንፈት ዝጓዓዝ ዝነበረ ህዝቢ እናተዓዘበ። "ሓቅኻ ወ፣ መጻእኩ በል" ኢልዎ ናብቲ ብየማናይ ጎኑ ዝነበረ ብርኽ ዝበለ ድኳን እናጎየ ኣስካላ ብምድያብ፣ "ሰላማት" ኢሉ ኣተወ ወዲ ረዛን። በረኸት ከኣ ነቲ ኣብ ፋኛቱራ ዝሸይን ዝነበረ ኩራራ ካብኡ ርሕቕ ኢሉ ኣብ ዝነበረ ጸልማት መንደቕ ተጸጊዑ ይዕዘቦ ነበረ። ሄሎ፣ ኣስመረት ሆቴል፣ መን ክብል? "ኣነ ማቴዎስ እየ፣ ከመይ ኣምሲኺ?" በለ ወዲ ረዛን ለዓት ናይታ ኣብቲ ባንኮ ዝነበረት ቴሌፎን ናብ ጸጋማይ እዝኑ ኣጥቢቑ ብምሓዝ። "ጽቡቕ፣ ከመይ ኣምሲኻ ማቴዎስ?" መለሰት መኣዛ ብዝተቖራረጸ ቃላት። "ረዘነት ኣላ ድያ?" "እወላ፣ ሓንሳብ ዶ ክትጽበየኒ እሞ ከም ዝደወልካ ክነግራ?" "ሕራይ ንገርያ" ምስ በላ መኣዛ ብጉያ ናብ ኣቶ ቐላቲ ብምኻድ ወዲ ረዛን ከም ዝደወለ ሓበረቶም። እንታይ ክትብሎ ከም ዘለዎ ሓቢሮም እውን ሰደድዋ። "ይቕሬታ ማቴዎስ፣ ደንጌካ ዶ?" በለቶ መኣዛ ነታ ብጥንቃቐ ኣቐሚጣታ ዝኸደት ቴሌፎን ኣልዒላ ናብ እዝና ድሕሪ ምጽጋዕ። "ኖ፣ ኖ፣ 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 ደሓን ጸገም የለን። እንታይ ኢላትኪ?" "እቲ ዘመላልሰኒ ወዲ ስለ ዘየለስ ሎሚ ምሸት ንበይነ ንገዛና ክኸይድ እሞ ናብ ስራሕና ምጻእ ብሓደ ክንከይድ ኢላትካ ኣላ።" "ሰዓት ክንደይ እሞ ክመጽእ?" "ሰዓት 9 ኣቢልካ ምጻእ።" "ሕራይ በለ ክመጽእ እየ ኢልኪ በልያ።" "ሕራይ ክነግራ እየ። ቻው በል ማቴዎስ።" ኢላ ቴሌፎን ዓጸወቶ። "ኢታ ወዲ ረዛን፣ እንታይ ደኣ ረኺብካ ደኣ ትስሕቕ ኣለኻ?" በሎቲ ኣብ ማእከል መገዲ ደው ኢሉ ብጥቕኡ ንዝሓለፉ ኣዋልድ እናተላኸፈ ክጽበዮ ዝጸንሐ ኩራራ። "ዕላማና ወቒዕና ኣለና ኩራራ ዓርከይ። ረዘነት ካብቲ ሜሳ ወዲ ናጻ ወጺኣ ኣላ። ባዕላ መኪና ሒዛ ንበይና ክትከይድ ጀሚራ ኣላ።" በሎ ወዲ ረዛን ሓቒፉ እናሰዓመ። "እዚ ደኣ ፍሉጥ እንድዩ፣ ምሽ ኢለካ? ሓሪፍ። እሞ እንታይ ኢላትካ ሕጂ?" "ሰዓት 9 ካብ ስራሕ ክወጽእ ምጻእ ኢላትኒ ኣላ።" "በቃ እሞ ኺዳ። ጠዋል እምበር። መጀመርያ ግን ንገዛ ኸይደ ክዳን ክቕይር ኣለኒ። እዘን ምሳይ ዘለዋ ሰሙን ሙሉእ ስለ ዝለበስኩወን ረሲሐን እየን ዘለዋ። በረኸት ከ ደኣ?" በለ ወዲ ረዛን። "ኣለኹ ወዲ ረዛን" ኢሉ ሕውስ በሎም እቲ ኣብ ሓደ ጸላም ተኸዊሉ ዝነበረ በረኸት። "እሞ ኺድ ቀልጥፍ፣ ሰዓት ከይኣኽለካ። ጽባሕ ንግሆ ኣብ ገዛ ከለኻ ስራሕ ክመጸካ እየ። ሽዑ ኣብ እንዳ ዘመደይ ናይ ኣውደ ዓመት ሓፊስ ርግኦ ሰቲና፣ ብድሕሪኡ ንገዛ ኸድና ደርሆና ጠዋዕዋዕ ክነብሎ ኢና። ካብኡ ኸኣ ኣደይ ሓሪስ ስዋ ጾሚቓ ስለ ዘላ ኣብ ገዛና ኮይንና መሬሳና ጭርም ክንውዕል ኢና።" በሎ ኩራራ ፍሽኽሽኽ እናበለ። "ኮይሶም ኩራራ ዓርከይ፣ ኣታ እንታይ እዋን ደኣሉ ኦቶ ኮይኑኸ? ኣታ እዚ ግዜ የሽክዓና ኣሎ ያኽ?" በለ ወዲ ረዛን ሰዓቱ እናረኣየ። "ግዜ እንታይ ኣለዎ ኢልካ ኢኻ? ቀልጢፉ እዩ ዝጥልዕ ወዲ ረዛን ዓርከይ። ኪድ ጥራይ ጉየ። ከይደ በል፣ ጽባሕ የራኽበና። ቻው ቻው በሬ። ኣይጥፋእ ኢኻ እታ ወዲ።" ኣይጠፍእን እየ ወዲ ረዛን ዓርከይ፣ ክመጽእ እየ። ጽናሕ እባ ክሳብ እቲ ኪዳነ ምሕረት ምሳኻ ክኸይድ፣ በለ ሽዑ ኩራራ ዓው ኢሉ ደድሕሪ ወዲ ረዛን እናጎየየ። ኮይስ እንድያሞ፣ ተባሂሎም ካብ እንዳ ኣውቶቡስ ክሳብ ኪዳነ ምሕረት ብሓደ ኸዱ። ቻው እሞ ወዲ ረዛን ዓርከይ የሳልጦ። ንረዘነት ከኣ ሰላም በለለይ ኢኻ። ኣነን በረኸትን ኣብዛ እንዳ በጠበጥ ሓደ ሓደ ክንብል ኢና፣ በሎ ኩራራ ናብ እንዳ በጠበጥ ገጹ እናንቆልቆለ። ኮይሶም ኩራራ ዓርከይ፣ ኢልዎ ወዲ ረዛን ድማ ተፈላለዩ። ኣቶ ቀላቲ ኣቐዲሞም ዘዳለውዎ ክልተ ንወዲ ረዛን ዝኣስሩ ፖሊስ ኣብቲ መቐበል ኣጋይሽ ናይቲ ሆቴል ዘሎ ሳሎን ኮፍ ኢሎም ቢራ ተቐዲሕሎም በትሪ ፖሊስ ኣብ ሰለፎም ቀርቂሮም እናሰሓቑ ይሰትዩ ነበሩ። ኣብ ተመሳሳሊ ግዜ ኸኣ ኣብ ጣባ ኣብ ድኳን እንዳ ፀሃይነሽ ክልተ ኣባላት የህዝቢ ድህንነት ኮፍ ኢሎም ንወዲ ረዛን ይጽበዩ ነበሩ። እዋ፣ ኣቲ ደሃብ፣ እዞም ሰባት ዳ ናይ ደሓን ድዮም? ሓንቲ ቢራ ሒዞም ኣኺልዎም ኣራጢጦም? በለታ ፀሃይነሽ ነቶም ንወዲ ረዛን ዝጽበዩ ዝነበሩ ክልተ ኣባላት የህዝቢ ድህንነት ብጎቦ ዓይና እናጠመተት። እንድሕላ ኣዲኦም እንታይ እዮም ከደልዮም መጺኦምና በጃኺ? ውፅልና ክንዓጭና ዘይትብልዮም እሞ? በለታ ደሃብ እውን ብሕሽኽታ። እሞ ንዕበል በዓል ክበል እዮም። ዋ፣ ኣነ ኸብሎም? ሓተተት ደሃብ ስምብድ ኢላ። እዋ፣ በልዮም እወ፣ እንታይ ዶ ክብሉኺ እዮም? በለታ ፀሃይነሽ ኣዒንታ ፍጢጣ። ደሃብ ሽዑ ከይፈተወት ሰለይ እናበለት ናብ ቅድሚት ናይቲ ሰቐላ ማለት ድኳን ብምሕላፍ ኣብ ቅድሚኦም ግትር በለት። ድኳኑ ሊዘጋ ስለሆነ ማለት? እዚ ድኳን ክዕጾ ስለ ዝኾነ። በለቶም ደሃብ ኣብ ጎኒ እቲ ማዕጾ ተደጊፋ ክሳዳ ቁልዕጽዕጽ እናበለት። እቶም ዘረባ ከይወደአት ብድድ ዝበሉ ክልተ ኣባላት ህዝባዊ ድሕንነት ደርግ ዝኾነ ይኹን ዘረባ ከይተዛረቡ 5 ቅርሺ ጠቕሊሎም ደርብዮሙላ ንደጊኦም ወፁ። ድኳን ፀሃይነሽ ተዓጽዩ፣ ተጸበይቲ እውን ወዲ ረዛን ደንጊዎም ሓንሳብ ናብቲ ኣፍ ደገ ሰቐላ፣ ሓንሳብ ከዓ ናብቲ ማዕጾ ናይቲ ኻንሸሎ እናተመላለሱ ክሳዕ ዝመጽእ ክጽበዩ ኣዕለበጡ። እዋኑ ክረምቲ ስለ ዝነበረ ምድረ ሰማይ ሓሓሊፉ ጸሊም ደበና ተጻዒንዎ ክብድብድ ኢሉ ነበረ። ቀዝሒ ዝሓዘለ ቆራሪ ንፋስ ለይቲ እውን ይነፍስ ስለ ዝነበረ እቶም ንወዲ ረዛን ዝጽበዩ ዝነበሩ ክልተ ልኡኻት ኣቶ ቀላቲ ነብሶም እስር ኣቢሎም ተጸሚሞም ምጽባዮም ቀጸሉ። እቲ ነታ ናብ እንዳ ፍርኖ እንዳ ኣልፋ ገጻ ተውርድ ኣስካላ ብጉያ ዝወፃ ወዲ ረዛን ሰዓት 8:20 ኣቢሉ ምስ ኮነ ኣብ ገዝኡ በጺሑ ማዕጾ ኻንሸሎ ክኸፍት መፍትሕ ኣብ ጅቡኡ ሃሰሰስ እናበለ ኸሎ ቁም ማለት ደው በል ዝብል ተሪር ድምፂ ብድሕሪኡ ሰሚዑ ደው በለ። ና ወደዚ አንተ ነህ ማቴዎስ ማለት ንዓ ናብዚ ንስኻ ዲኻ ማቴዎስ? በልዎ ከይሃድም ብየማነ ጸጋም ኣማእኪሎም። መን ማቴዎስ? ብምባል ከደናግሮም ፈተነ ወዲ ረዛን። እስቲ መታወቂያ ማለት እስኪ ታሴራ ኢሉ ሓደ ኢዱ ዘርግሓሉ እሞ እታ ካብታ ንዓቐበ ሲነማ ሓማሴን ውፅእ ምስ በልካ ብጸጋም ዝነበረት ቀበሌ 01 ናይ ከፍተኛ 7 ዝተዋህበቶ መታወቂያ ዝስማ ታሴሩ ኣውፅኡ ኣርኣዮም። በቲ ሃንደበታዊ ፍጻሜ ፈሪሑ ብርሃጹ ታህታህ ዝበለ ገጹ ብግንቦ ኢዱ እናደረዘ ኸኣ ዝብልዎ ክሰምዕ ንኽልቲኦም በብተራ እናጠመተ ቀባሕባሕ በለ። እቶም ክልተ ኣባላት ህዝባዊ ድሕነት ደርግ ነታ ወዲ ረዛን ዝሃቦም ታሴራ ተቐባቢሎም በቲ ኣብ ጥቕኦም ዝነበረ ናይ ጎደና መብራህቲ ገማጢሎም ምስ ረኣይዋ፣ እሺ ቀጥል ማለት ሕራይ ቀጽል በልዎ። እቲ ዝናፈቓ ኣፍቃሪቱ ንኽረክብ ተሃንጢቡ ጉያ ዝመጸ ወዲ ረዛን በቲ ኣጋጣሚ ኣዝዩ ሰንበደ። ዓይኒ ላዕሊ ዓይኒ ታሕቲ ኮይኑ ኸኣ ዓቕሉ ጸቢብዎ ናብቲ ከፊትዎ ክኣቱ ዝሓሰቦ ማዕጾ ቃንሸሎም እናጠመተ ፈዚዙ ደው በለ። ቀጥል ነው እኮ የምልህ ማለት ቀጽል እኮ እየ ዝብለካ ዘለኹ ኢሉ ሓደ ካብቶም ህዝባዊ ድሕነት ነው ኣበሎ እሞ ከም ናብ ማሕረድቲ ዝኸይድ ድቤላ ማለት ተባዕታይ ጤል ብኽልተ ሰባት ተኸብኪቡ ከይፈተወ ዞኽዞኽ እናበለ ቀቅድሚኦም ከደ ወዲ ረዛን። ኣብ ከረን ሆቴል ቅድሚ ምብጽሖም ከኣ ንጸጋም ተጠውዮም ናብቲ ኣብ ፊት ፋርማሲ ቁጽሪ 1 ዝነበረ ቀዳማይ መደበር ፖሊስ ብኻንሸልኡ ማለት ብድሕሪት ሒዞም ኣተዉ። እቶም ተልእኾኦም ብዓወት ዝፈጸሙ ኣባላት ህዝቢ ድሕነት ሽዑ ነቲ ተረኛ ፖሊስ ክሳዕ ተመሊሶም መጺኦም ዝወስድዎ ኣብኡ ተኣሲሩ ከጽንሐሎም ንወዲ ረዛን ኣረኪቦሞ ከዱ። ሻውላይ ዝያዳ ሓድሽ ዓዲ ሰብ ዝሰርሕ ማሽን ማእከል ቦታ ንግዲ ሌማት ኣዝማሪኖ ናይ ንቕሓት መኣዲ ማሕበራዊ ህይወት ዝፈሰሶ ዓውዲ ስደት ዝመጹ ኣርሒቖም መንገዲ ጠርንፍዮም ሻውል ደቅኺ ፍቐዲ። ዋይ ለይለላይ ለለይለላይ ለይለላይ። ብቓላት ዘይግለጽ ላዛ መቐረትኪ ኮለጅ ኣዝማሪኖ ንቕሓት ህያብኪ ማዓስከር ወዲኒ ሽጣራ ናጽዋርኪ ርእሲ ኣስመራ ጻዕዳ መዘና ዘይብልኪ ርእሲ ኣስመራ ጻዕዳ መዘና ዘይብልኪ ሻውል ኣደ ኩሉ መን ዘይዓበየልኪ ርእሲ ኣስመራ ጻዕዳ መዘና ዘይብልኪ ሻውል ኣደ ኩሉ መን ዘይዓበየልኪ ካብ ልዑል መኮንን ክሳብ ሳንታ ኣና ሓራሙ ክንድውር ከተማ ወሪድና ፍቕሪ ከስተማቕር ህይወት ንእስነትና ምሩጻት ኣዋልድ ክንጠብስ ኣርጊጽና ደቂ ኣስመራ ጻዕዳ ሽዑ ሞርታሕ ኔርና ደቂ ኣስመራ ጻዕዳ ሽዑ ሞርታሕ ኔርና።